ኣብ ናይ ስራሕ ቃለ መሕተት ክንብሎም ዘይግባኣና ነጥብታት። ኣብ እዋን ቃለ መሕተት እቲ ክንምልሶ ዝግባኣና ቅኑዕ ነገር ኣብ ልክዕ ሰዓቱ ክንምልስ እንተኽኢልና፣ ነቲ ንደልዮ ዘለና ስራሕ ናይ ምርካብ ዕድልና ዝሰፍሐ እዩ። ብኣንጻሩ፣ ክንብሎም ዘይግባኣና ነጥብታት ምስ እንምልስ፣ ነቲ ስራሕ ናይ ምርካብ ዕድልና ኣጸልሚትናዮ ኣለና ማለት እዩ። ስለዚ፣ ኣብ እዋን ቃለ መሕተት ከነወግዶም ዘለና ኣበሃህላታት ምፍላጥ ጠቓሚ እዩ። ስለዚ እምበኣር፣ ኣብ እዋን ቃለ መሕተት ከነወግዶም ካብ ዘለና ኣበሃህላታት ሓደ ብሓደ ክንርኢ። ቀዳማይ፣ ኣብዚ ስራሕ ክንደይ ክኽፈል? ነዚ ሕቶ እዚ እተልዕለሉ ግዜ እኳ እንተሎ፣ ኣብ ናይ ፈለማ ቃለ መሕተት ግን ዓቢ ኣይፋል እዩ። ካልኣይ፣ ካብዚ ስራሕ ዝረኽቦ ረብሓታትከ እንታይ እዩ? እቲ ዝሓተካ ዘሎ ሰብ ባዕሉ እንተዘይነጊሩካ፣ ኣብቲ ስራሕ ምቑጻርካ ከየረጋገጽካ ከምዚ ዓይነት ሕቶ ካብ ምሕታት ተቖጠብ። ሳልሳይ፣ ንምዃኑ እዚ ትካልኩም እንታይ እዩ ዝሰርሕ? ከምዚ ብምባልካ፣ ኣብ ልዕሊ እዚ ኣመልኪትካሉ ዘለኻ ውሱን ስራሕ ተገዳስነት ከም ዘይብልካ ኢኻ ተርኢ ዘለኻ እሞ ተጠንቀቐሉ። ራብዓይ፣ ብዛዕባ ዝነበርካዮ ስራሕ ፈጺምካ ኣሉታዊ ነጥቢ ኣይተልዕል። እዚ ማለት ብዛዕባ እቲ ዝነበርካዮ ኩነታት ሓሶት ክትዛረብ ዘይኮነስ፣ ክትገልጽ ከሎኻ ኣሉታዊ ስምዒት ክንበበካ የብሉን። ሓምሻይ፣ ድኽመት ዝበሃል የብለይን። ኣስተውዕል፣ ድኽመት ዘይብሉ ሰብ የለን። ድኽመት ከም ዘይብልካ ኮይንካ ትቐርብ እንተሃሊኻ፣ ሓታቲኻ ነብስኻ ከም ዘይትፈልጣ እዩ ዝርድኦ። ሻድሻይ፣ ኩሉ ግዜ ዘይተረድኣካ ሕተት። ኣብ ግዜ ቃለ መሕተት ብቑዕ ምዃንካ ጥራይ ዘይኮነ ከተርኢ ዘለካ፣ እቲ ስራሕ ንዓኻ ከም ዝወሃበካ ከተረጋግጽ ኣለካ። እንተዘይሓቲትካ፣ እቲ ሓታቲኻ ከም ዘይተገደስካ ገይሩ ክወስዶ ይኽእል እዩ። ሻውዓይ፣ ፈጺምካ ጽያፍ ቃል ኣይተውጽእ። ኣብ ቅድሚ እቲ ዘይትፈልጦ ሓታቲኻ ጽያፍ ዘረባ እንተምሊቕካ፣ ኣብ ቅድሚ መሳርሕትኻን ዓማዊልን ክትደግሞ ድሕር ከም ዘይትብል ኢኻ ትነግሮ ዘለኻ። ሻምናይ፣ ይቕሬታ፣ ቴሌፎን ክድውል ኣለኒ። እዚ እሞ ፈጺምካ ከይትሓስቦ። እቲ ሓታቲኻ ነዛ ግዜ እዚኣ ክዳለወላ ቀንዩ ከብቅዕ ኣብ ሓሳቡ ዘይጸንሐ ነገር ከተስርጸሉ የብልካን። ህጹጽ ኩነታት እኳ እንተ ኣጋጠመካ፣ ምስቲ ሓታቲኻ ተመያይጥካ መዓልቲ ክትቅይረሉ እዩ ዝግብኣካ። ታሽዓይን ናይ መወዳእታን፣ ግድን ስራሕ የድልየኒ ኣሎ። ከምዚ ዝብል ስምዒት ምስ እንተንጸባርቕ፣ ሓታቲኻ ህይወቱ ናብ ንቡር ምስ ተመለሰ ዝሓሸ ስራሕ ረኺቡ ክገድፈና እዩ ዝብል ግምት ከሕድር ባህርያዊ እዩ። 10ይ ናባኹም ንገድፎ። ክቡራት ተኸታተልቲ መደባትና ኣብ ኮመንት ጸሓፉልና። ስለዚ ሎሚ ኣዳሊናልኩም ዝነበርና መደብ እዚ እዩ ነይሩ። ኣብ ካልእ ብቐጻሊ ብኻልእ መደብ ክሳብ ንራኸብ ሰላም ቅነ።